ኦሮሞ ብምሉኡ ጸላኢ ናይ ህዝቢ ኤርትራ ኮይኑ ኣይፈልጥን። ህዝቢ ኣምሓራይ ጸላኢ ናይ ህዝቢ ኤርትራ ኮይኑ ኣይፈልጥን እዩ። ህዝቢ ትግራይ ሓደ መዓልቲ ጸላኢ ናይ ህዝቢ ኤርትራ ኮይኑ ኣይፈልጥን እዩ። ጉጅለታት ኣለዋ ግን። እዞም ጉጅለታት እዚኣተን ንረብሓታተን ንኸውዕላ ኣብ ዝተፈላለየ እዋን፣ ሕጂ ነዊሕ እዋን ብዛዕባ ናይ ኤርትራ ልዕላውነት ሲ ደቂሱ ተዓቢጡ ነይሩ። ሕጂ ብዚ ቀረባ እዋን ከኣ ኣምጺኦሞ። እዚ ሕጂ መጺኡ ዘሎ ከኣ መስሓቕ ሰብ እዩ ኮይኑ ዘሎ። ኩሉ ሰብ ሲ ይስሕቀሉ እዩ ዘሎ። እንታይ እዩ ዝብል ዘሎ? እንታይ እዩ ልዕላውነት ናይ ኤርትራ ደፊርካ ማለት ኮን ዓለም ደፊርካ ማለት እዩ። ንኤርትራ እንድሕር ደፊርካያ፣ ንዩጋንዳ ደፊርካያ ማለት እዩ። ንኤርትራ እንድሕር ደፊርካያ፣ ንኬንያ ደፊርካያ ማለት እዩ። ምክንያቱ ሓንቲ ልዕላዊት ሃገር እያ። ብክልተ ነገር ካብ ኣፍሪቃ ንሕና ንበልጽ። ሓደ ብሕጋውነት ከማና ገይሩ ናብ ሃገር ዝመጸ ከኣ የለን፣ ደሙ ከፊሉ ዝመጸ የለን። ካልኦት መብዛሕተን መግዛእቲ እየን ሂበንኦ ነቲ ናጽነት። ንሕና ግን ብደምና 30 ዓመት ከርተት ኢልና ድሕሪኡ ከኣ ብሕጋውነት ከኣ ረኺብናዮ ማለት እዩ። ካብ ዝዓቢ መንደቕ፣ ካብ ዝዓቢ ድልድል የለን። ንዚ ድልድልን ንዚ መንደቕን ዝትንክፍ የለን። ኤርትራ እኳ እያ። እዛ ኤርትራ እዚኣሲ ባድመ ተተንኪፍዋ ዓለም ዘንፈጥፈጠ እያ። ባድመ እየ ዝብለካ ዘለኹ። ንምሉእ ኤርትራ ሃገር ኣይኮነትን ዶ? ናይ ምንታይ ክቕድሱ ኢትዮጵያውያን? ኣይቀደሱልናን፣ ኣይባረኹልናን። ባሪኾምልና ኣይፈልጡን። ዓለም እዩ ባሪኹና። ንሕና ብቕልጽምና፣ ዓለም ከኣ ባሪኹና። እዚኦም ክፈልጡ ከም ዝኾነት ሃገር ግን ኣብታ UN ሽዑ ኢዶም ውይጥ ኣቢሎም። እቲ ሳልሳይ ባህሊ ክህልወካ ኣለዎ። ሓደ ባህሊ። ድሕር ሳሆ ኮንካሲ ሓደ ባህሊ ኣለካ ማለት እዩ። እቲ ራብዓይ ምትእስሳር ናይ ቤተሰብ። ምትእስሳር ናይ ቤተሰብ። ምትእስሳር ናይ ቤተሰብ ዘይብሉ ሲ ሓደ ሰብ ዜግነት ክህልዎ ኣይክእልን እዩ። ካበይ መጺኡ፣ እንታይ መበቆሉ፣ ምትእስሳር ናይ ቤተሰብ። እቲ ናይ መወዳእታ ከኣ ቋንቋ። ማለት ሲ ካብ ትሽዓተ ቋንቋታት ናይ ኤርትራ ወጻኢ 10ይ ቋንቋ ክመጸካ ኣይክእልን እዩ። ሓደ ባንግላዴሽ ዝዛረብ ሰብ ሲ ኣነ ባንግላዴሽ እየ ዝዛረብ ግን ኤርትራዊ እየ ክብለካ ኣይክእልን እዩ። ፍሉጣት እየን እቶም ኣብ ኤርትራ ዘለዋ ቋንቋታት። እዚ ሕጂ ንሓደ ዜግነት ኣዕኑድ ዝኾና ነገራት እየን ማለት እዩ። እዚኣተን ዘማልአ እዩ ሓደ ኤርትራዊ ዜጋ ዝበሃል። መስርሕ ረፈረንደም ከመይ ነይሩ? ኣተኣሳሲርካ እስኪ ምስኡ ግለጸለይ። ረፈረንደም ኣብ 1993 እዩ ተኻይዱ። ግን እቲ ዝገርም ኣብ 1988 ኣብ ሳሕል እዩ ተኣዊጁ። ኣብ ሳሕል ቅድሚ ናጽነት። ምናልባት ገለ ተጋደልቲ ከማን ግር ዝበሎም ነይሮም። እንታይ ማለት እዩ? ብቕልጽምና እንዳምጸናያ ዓድስ ረፍረንደም ክንገብር ገለ። ሕጂ እቲ ውድብ ወይ ከዓ ነቲ ውድብ ዝመርሑ ዝነበሩ መሪሕነት ክሳብ ክንደይ እዮም ሓያላት? ብሓይልናስ ንኤርትራ ክንሕዛ ኢና። ኣብ ዓለም ግን ሕጋውነት ክህልወና ሕጋዊ መስርሕ ክንጥቀም ኣለና ካብ ምባል ድሕሪ ናጽነት ኤርትራ ብቕልጽምና ምጨበጥናያ ረፍረንደም ክግበር እዩ ዝብልሲ ኣብ ሳሕል እዩ ተኣዊጁ። ሰብ ክርድኦ ዘለዎ። ገለ ሰባት ሕቡራት መንግስታት ዝገደዳና፣ ዓለም ዝገደደና ይመስሎም። ባዕሉ እቲ ተጋዳላይ ዝኣወጆ እዩ ኣብ 1988። ድሕሪኡ ኤርትራ ብ24 ጉንበት፣ ድሕሪኡ ከዓ እቲ 25 ከዓ እቲ ናይ ዓሰብ ማለት እዩ፣ 24 ጉንበት 1991 ሓራ ምስ ኮነት፣ እዚ እቲ መሰረታዊ፣ እዚ እቲ መሰረታዊ። ብቕልጽሙ፣ ብደሙ፣ ብስንክላቱ፣ ህዝቢ ኤርትራ፣ ተጋደልቱን ሓፋሽ ውድባቱን ህዝቡን ብቕልጽሙ ን30 ዓመት ከርተት ኢሉ፣ ዓበይቲ ዓበይቲ ናይ ጸልማት ለይቲ ኣሕሊፉ ናጽነቱ ኣረጋጊጹ። ከምቲ ኣቦይ ወልደኣብ ወልደማርያም ዝበልዎ፣ ዘውዲ ኣኽሊሉ ናቱ ብቕልጽሙን ብደሙን እዩ ጨቢጡ። እዚ ዘጠራጥር ኣይኮነን። እዚ ግን፣ እዚ ቅልጽም እዚ ወይ ከዓ እዚ ረኺብካዮ ዘለኻ ዓወት ኣብ ዓለም ሕጋውነት ክህልዎ ሕጋዊ ፕሮሰስ ክትገብር ስለ ዘለካ፣ ረፍረንደም ካብ ዕለት 23 ክሳብ 25 ሚያዝያ እያ ነይራ፣ ትዝክራ ተኾንካ። ካብ 23 ክሳብ 25 ንክልተ መዓልቲ እዩ ነይሩ። ሚያዝያ ኣብ ውሽጥን ኣብ ወጻእን ሰብ ኣድሚጹ ማለት እዩ። ብዕለት 27 ሚያዝያ፣ 25 እቲ ረፍረንደም ተወዲኡ፣ 27 ሚያዝያ ፕረሲደንት ኢሳያስ ኣፈወርቂ ብወግዒ ካብዛ ዕለት እዚኣ ኤርትራዊት ልዕላዊት ሃገር እያ ኢሉ ማለት እዩ። ተረዲእኻኒ? ድሕሪኡ እቲ ሰነድ ናብ ባይቶ ጸጥታ ቀሪቡ፣ ሕቡራት ሃገራት ተዛሪቡሉ፣ ብምሉእ ድምጺ ብዝኾነ ናይ ዝኾነ ተዓቅቦ ዘይብሉ ወይ ተቃውሞ ዘይብሉ ምሉኣት ኣባላት ሃገራት ናይ ዓለም ድምጸን እወ ኤርትራ ሃገር እያ ኢለን ማለት እዩ። ካብዚኣተን ከዓ ሓንቲ መን እያ? ኢትዮጵያ እያ። ካብዚኣተን ሕጂ እንታይ ዝበሃል ዘረባ ኣሎ? ለንቅነ ዘሎ ዘረባ ኣብቲ ካቢነ ከይድናሲ ፈቲሽናስ ስኢንናዮ። ኤርትራ ሕጋውነት የብላን፣ ኣየፍቀድናን። መን ኣፍቂዱ? ኢትዮጵያ ኣየፍቀደትን እኳ። ኢትዮጵያ ናይ ምንታይ እያ ትፍቅድ? ናይ ምንታይ ትፍቅድ? ሓደ ብደምናን ቅልጽምናን ነታ ኤርትራ ኣምጺናያ፣ ረፍረንደም ከኣ ዓለም ለኻዊ ሕጊ እዩ ይፍቂዱ። ኢትዮጵያ ዋላ ሽዑ መዓልቲ ኢዶም እንተዝስሕቡ ነይሮም፣ ሽዑ መዓልቲ ያሬት ስሒቦም ከማን ካብዚ ሕጂ ዓፈርፈር ዝብልዎ ዘለዉ፣ ሽዑ መዓልቲ ኢዶም ዊጥ እንተዘይብሉ፣ ወላ ሓንቲ ንህዝቢ ኤርትራ ኣይትንክፎን እዩ። ነቲ ረፍረንደም ኣይትንክፎን እዩ ነይሩ። ሰብ ክርድኦ ታክቲክ እየ ዝብለኩም ዘለኹ። የለን፣ ናይ ኢትዮጵያ ባርኾት ኣይነበሮን። እቲ ሕጂ እንታይ እዮም፣ እቲ ህዝቢ ሓድሽ ወለዶ እዩ፣ ተረሲዑ እዩ፣ 40 ዓመት እዩ ገለ ኢሎም፣ ነዚ ሓድሽ ወለዶ ከደናግሩ፣ ንኤርትራስ ኣየፍቀድናላን ናጽነት። ኣየፍቀዱልና። መን ኣፍቂዱ? ኢትዮጵያ ኣየፍቀዱልና። መን ይፍቂዱ? ህዝቢ ኤርትራ ብቕልጽሙ፣ ዓለም ከኣ ብሕጉ። ኣብ ባይቶ ሕቡራት ሃገራት ብድምጺ 100 ካብ 100፣ ሓንቲ ካብኣተን ከኣ ኢትዮጵያ ኣብኣ ኢዳ ዊጥ ኣቢላ። ምስተን ካልኦት ሃገራት። እዚኣ እያ ሕጊ። ከም ኩለን ሃገራት። ከም ኩለን ሃገራት። ከም ኩለን ሃገራት። እዚኣ ሰብ ክርድኣ ዘለዎ እቲ ጸወታ ዝኸይድ ዘሎ ማለት እዩ። ካብቲ ሽዑ ኤርትራ ልዕላዊት ሃገር ኮይና ባንዴራኣ ኣንበልቢላ፣ ጴጥሮስ ጴጥሮስ ቃሊ፣ ጴጥሮስ ሽሙ እዩ፣ ኣቦኡ ከዓ ጴጥሮስ ይመስለኒ፣ ሓቀይ? ጴጥሮስ ጴጥሮስ ቃሊ፣ ንሱ ዝርከቦ ዋና ጸሓፊ። ዋና ጸሓፊ ዝርከቦ ናትና ሽዑ ምስሌነ እታ ባንዴራ ኤርትራ ኣብ ሕቡራት መንግስታት ሽዑ ምስ ተኸልዋ ክሳብ ሕጂ ተንበልብል ኣላ። ተወዲኡ። እዚ ታሪኽ ናይ ኤርትራ። እዚ እቲ ልዕላውነት ናይ ኤርትራ። ንዚ ልዕላውነት ዝፍንቅል ከኣ የለን። ግን ስሌማን፣ ሕጂ ዋላ እዚ ናይ ትማሊ ክንሪኦ ከለና ኣብ ዜናታት፣ ቁሩብ ትንክፍ ኣቢልና ክንሓልፍ፣ ምዛ ሕጂ ነጥቢ ዘምጺኻ ዝጸናሕካ፣ ንክብርን ልዕላውነት ናይ ኤርትራ ዝትንክፍ ክሳብ ታህዲድ ዝተሓወሶ መደረታት ናይ ኢትዮጵያውያን ይስማዕ እዩ። ሕጂ ሓንሳብ ሓንሳብ ይገርመካ እዩ። እቲ ኣንቶይ ትብሎ ነበርካ እዩ፣ ካብ ጭብጢ ዝተበገሰ ከም ዘይምዃኑ፣ ናይ ምጥምዛዝ ግን ክእለት ብቕዓትን ትሰምዕ፣ ትርኢ። እንታይ እቲ መሰረታት ንኸምኡ ዘብሎም ዝኽእል? እወ፣ ብቐጻሊ ሕጂ፣ ኣብ ታሪኽና፣ ኣብ ታሪኽ ናትና ድሕሪ ርኢኻዮ፣ ኣብ ታሪኽ ናትና፣ ኣብቲ ናተይ ዕድመ፣ ዋላ ኣብ ናይ ኣቦይ ዕድመ፣ ሕጂ ኸኣ ኣብ ናይ ደቅና ዕድመ መጺኡ፣ ሓደ ጸቢብ ጉጅለ ኣሎ ኩሉ ግዜ ኣብ ኢትዮጵያ። እዚ ጸቢብ ጉጅለ ኩሉ ግዜ ንኤርትራ ናይ ምጉባጥ ስምዒት ዘለዎ፣ ብፍላይ ከኣ ኣብ ቀይሕ ባሕሪ ዘለዎ ፊንፊን ናይ ምባል ኣለዎ። እዚ ርኢናዮ ኢና ኣብ ግዜ ሃይለ ስላሰ ብቐንዱ ገዚኡና እውን ነይሩ። ድሕሪ ሃይለ ስላሰ መንግስቱ ርኢናዮ ኢና። ኩሎም እቶም ቅድሚ መንግስቱ ዝነበሩ ኣጥናፈ ድዮም፣ ኣባተ፣ ኣጥናፈ ኣባተ ድዩ ዋላ፣ ኩሎም እቶም ሽዑ ዝነበሩ ቅድሚ መንግስቱ ኣትሒዝካ፣ ድሕሪ መንግስቱ እውን ስርዓት ናይ ወያነ እውን ከይተረፈ፣ ኩሎም እኳ ኣይትበሎም፣ ገለ ክፋል ናይቲ ዝዓበየ ክፋል ናይ ወያነ ዝነበረ ኣተሓሳስባ ናይ ቀይሕ ባሕሪ ጥሙሕነት ነይርዎም እዩ። ሕጂ ኸኣ ኣብዚ ሕጂ ዘሎ ናይ ብልጽግና ኸኣ እዚ ኣተሓሳስባ እዚ መጺኡ። ሕጂ ሓደ ጸቢብ ጉጅለ ኣሎ፣ ኩሉ ግዜ ቀሲንና ክንሓድር ዘይብልና ኤርትራውያን ብትኩርነት ክንሪኦ ዘለና። ንሕና ኩሉ ግዜ በዚ ደቡብ፣ በዚ ናይ ኢትዮጵያ ጥንቁቓት ክንኸውን ኣለና። ኩሉ ግዜ እዚ ናይ ምጉባጥ ስምዒት ዘየቋርጽ ስምዒት እዩ። ክንሕይል ኣለና፣ ክንነቅሕ ኣለና፣ ሃገራዊ ድልዳለ ክንገብር ኣለና፣ ክንውደብ ኣለና። እንድሕሪ ሓይልና ዝትንክፈና ሰብ የለን። ስለዚ ካብ ሓደ ጸቢብ ጉጅለ ዝብገስ እዩ ኩሉ ግዜ፣ ካብ ህዝቢ ኣይኮነን። ህዝቢ ኦሮሞ ብምሉኡ ጸላኢ ናይ ህዝቢ ኤርትራ ኮይኑ ኣይፈልጥን። ህዝቢ ኣምሓራይ ጸላኢ ናይ ህዝቢ ኤርትራ ኮይኑ ኣይፈልጥን እዩ። ህዝቢ ትግራይ ሓደ መዓልቲ ጸላኢ ናይ ህዝቢ ኤርትራ ኮይኑ ኣይፈልጥን እዩ። ጉጅለታት ኣለዋ እውን። እዞም ጉጅለታት እዚኣተን ንረብሓታተን ንኸውዕላ ኣብ ዝተፈላለየ እዋን፣ ሕጂ ነዊሕ እዋን ብዛዕባ ናይ ኤርትራ ልዕላውነት ሲ ደቂሱ ተዓቢጡ ነይሩ። ሕጂ ብዚ ቀረባ እዋን ከኣ ኣምጺኦሞ። እዚ ሕጂ መጺኡ ዘሎ ከኣ መስሓቕ ሰብ እዩ ኮይኑ ዘሎ። ኩሉ ሰብ ሲ ይስሕቀሉ እዩ ዘሎ። እንታይ እዩ ዝብል ዘሎ? እንታይ እዩ ልዕላውነት ናይ ኤርትራ ደፊርካ ማለት ኮን ዓለም ደፊርካ ማለት እዩ። ንኤርትራ እንድሕር ደፊርካያ፣ ንዩጋንዳ ደፊርካያ ማለት እዩ። ንኤርትራ እንድሕር ደፊርካያ፣ ንኬንያ ደፊርካያ ማለት እዩ። ምክንያቱ ሓንቲ ልዕላዊት ሃገር እያ። ብክልተ ነገር ካብ ኣፍሪቃ ንሕና ንበልጽ። ሓደ ብሕጋውነት ከማና ገይሩ ናብ ሃገር ዝመጸ ከኣ የለን፣ ደሙ ከፊሉ ዝመጸ የለን። ካልኦት መብዛሕተን መግዛእቲ እየን ሂበንኦ ነቲ ናጽነት። ንሕና ግን ብደምና 30 ዓመት ከርተት ኢልና ድሕሪኡ ከኣ ብሕጋውነት ከኣ ረኺብናዮ ማለት እዩ። ካብ ዝዓቢ መንደቕ፣ ካብ ዝዓቢ ድልድል የለን። ነዚ ድልድልን ነዚ መንደቕን ዝትንክፍ የለን። ኤርትራ እኳ እያ። እዛ ኤርትራ እዚኣሲ ባድመ ተተንኪፍዋ፣ ዓለም ዘንፈጥፈጠ እያ። ባድመ እየ ዝብለካ ዘለኹ። ንምሉእ ኤርትራ ሃገር ኣይኮነትን ዶ? ናይ ምንታይ ክቕድሱ ኢትዮጵያውያን? ኣይቀደሱልናን፣ ኣይባረኹልናን። ባሪኾምልና ኣይፈልጡን። ዓለም እዩ ባሪኹና። ንሕና ብቕልጽምና፣ ዓለም ከኣ ባሪኹና። እዚኦም ክፈልጡ ከም ዝኾነት ሃገር ግን ኣብታ UN ሽዑ ኢዶም ውይጥ ኣቢሎም። እወ ሃገር እያ ኢሎም። ተወዲኣ። እዚኣ ክስሕብዋ ድሕር ደልዮም፣ እስሓብዋ። ጸገም ኣይኮነን። 99.9 ግን ዓለም ደጊፉና እዩ። እዚ እዩ እቲ ሓቂ። እስኪ ናብቲ ዜግነት መንነትን ክመልሰካ። ምስዚ ናይ ዜግነት መንነትን ዝተኣሳሰር ጉዳይ ኣብ ህዝቢ ኣካታዒት ነገራት ኣላ። ንኣብነት ሓንቲ ብሓደጋ ካብ ዘይትፈልጦ ወይ ብዓመፅ ቆልዓ እንተወሊዳ፣ እቲ ቆልዓ ብመን ይፅዋዕ? ከምዚ ቴምፕሬቸር ግን ናብትን ናብትን ተብለኒ ኣለኻ። ደሓን፣ ሓደ ደሓን፣ ርሱን ነገር ደሓን፣ ሕራይ ተረዲእካ ደሓን፣ ክትዓ ኣብ ሓደ ደሓን። ስታይ እወ። ጽቡቕ፣ እወ፣ ጽቡቕ፣ ና፣ ና፣ ጽቡቕ፣ ንምንታይ ተረዲእካ። መስለካ? እወ። ጽቡቕ፣ ጽቡቕ እዩ። ማእከል ስሕበት ናይ ና፣ ና፣ ተሽሙ። ተረዲእካ። ሕጂ እታ መንነት እንድያ እታ ማእከል ስሕበት። እዚ ትብሎ ዘለኻ ግን ዳስ ሕቶይ የጋጥመና እዩ ኣብዚ እምባሲ። ሓደ ኤርትራዊት ኣደ ትወልዶ ስለ ዘላ ኤርትራዊ ዜጋ እዩ። ያ ቀዳማይ ነገር ክትፈልጥ ዘለካ። ኣዋጅ ናይ ዜግነት፣ ናይ ዘመናዊ ኣዋጅ ናይ ዜግነት ናይ ኤርትራ፣ ኤርትራዊ ዝበሃል ቀደም እቲ ናይ መሳፍንቲ ነይሩ፣ ቦቦ እንድዩ። ኤርትራዊ ዜጋ ዝበሃል በቦኡን በዲኡን ኤርትራዊ ወይ በቦኡ ወይ ከኣ በዲኡ ኤርትራዊ። ዘረባ የለን። በዲኡ ኤርትራዊ ኮይኑ፣ ኣዲኡ ትግራወይቲ ኮይና፣ እቲ ቆልዓ ከምዚ ፍርቂ ፍርቂ ዝበሃል ዜግነት የብልናን። ኤርትራዊ፣ ምሉእ ኤርትራዊ። ስለዚ ሓደ፣ እታ ዜግነት ከረጋግጸልካ ኣብቲ ሕጊ፣ እቲ ቆልዓ ተወሊዱ ዘሎ ካብ ሓንቲ ንጽርቲ ኣደ ስለ ተወለደ ካብ ኤርትራዊ፣ ኤርትራዊ። ብመን ይጸዋዕ ኢኻ ትብል ዘለኻ። ልክዕ። ኦኬ። ብመን ይጽዋዕ? ናይ ቃል ማሕላ ዝበሃል ኣሎ። እዋ። ኣብቲ ናይ ዜግነት ምምላእ ናይ ቃል ማሕላ፣ እዛ ኣደ እዚኣ ናይ ቃል ማሕላ ትገብር። እዚ ኣነስ ኣቦኡስ ኣይፈልጦን እየ። ተረዲእካ። ስለምንታይ እቲ ኣቦ መጺኡ ተኸሲሱ ድሕሪ ንሳ ትእሰር ማለት እዩ። እዋ። እናፈለጠቶ ከላ ድሕር ገይራ ናይ ሓቂ ክኸውን ኣሎ። እቲ ተቕርቦ ሓበሬታ ብኡ እያ ናይ ቃል ማሕላ ትፍጽም። ቤት ፍርዲ ኤርትራ ኣፍቂዶምሉ ይብሉ። ኢሚግሬሽን ማኒ ነጺጎምሉ ይብሉ። ሕጂ ገራጨውካ። ገራጨው እንታይ ማለት እዩ? ቤት ፍርዲ ወሲኑስ ኢሚግሬሽን ኢሚግሬሽን ነጺጎም። ነጺጎሞ። እዋ፣ ሕጂ እንታይ መስለካ? ቤት ፍርዲ መሰል እንድዩ። ሕጂ ቤት ፍርዲ ኣነ ትብሎ ነቲ ፈራዳይ ዕድመይ ክቕይር መጽየ። ይሕሱ ኣለኹ ኣይኮንካን ትብሎ ነቲ ፈራዳይ። ይሕሱ ኣለኹ ተኢልካዮ እማ ፖሊስ ጸዊዑ እሰርዎ ክብል እዩ። መማኽኔታ እንዲኻ ክትቕርብ። ስለዚ ኣነ 1970 ዘይኮንኩሲ 80 እየ ተወሊደ፣ ምስክር ኣቕርብ እዩ ዝብለካ። ፈራዳይ ከምኡ እዩ ስርሑ። ሕጊ እዩ። ፈራዳይ እንካን ሃባን እዩ። ምስክር ኣቕርብ ይብለካ። ሰለስተ ምስክር ተቕርብ። ያሬድ ተስፋይ ካብዛ ዕለት እዚኣ 1970 ዝነበረ 1980 ኢሉ ይህበካ ፍርዲ። ናብ ኢሚግሬሽን ትኸይድ ሕጂ። ቤት ፍርዲ፣ ኢሚግሬሽን ዝኾነ ነገር ክቕይሩ ፍቓድ ናይ ቤት ፍርዲ ኣድልዮም እዩ። ኢሚግሬሽን ከዓ ስርሖም ይሰርሑ። እንታይ እዮም ስርሖም ዝሰርሑ? የናጻጽሩ ማለት የጻርዩ። እንታይ እዮም ዝብሉ? ያሬድ ተስፋይ ክንደይ እዮም ኣሕዋትካ? ኣበይ ኣለዉ ኣሕዋትካ? ክንደይ ዕድሚኦም ርእዩ? ንስኻ ነቲ በኹሪ ተዓቢኻዮ ወይ ነቲ ሕሳስ ልደ እንተ ንኢስካዮ ወይ ምስ ሓደ ሓውካ ከዓ ማንታ ተኾንካ በቲ ቀይርካዮ ዘለኻ ወይ ከዓ ጥቓ ዕድመ ኣዴኻ ተቐሪብካ ወይ ጥቓ ዕድመ ኣቦኻ ተቐሪብካ ነጽጉኻ። ርኡይ ነገር እዩ እዚ። ንቤት ፍርድስ ኣደናጊርካ ኢኻ መጺኻዮም። እንታይ ሓቱኻ ሕጂ? ኣጋጣሚ ምስ ሓውካስ ማንታ ትኸውን እብሉኻ፣ ማንታ ኣለካ እብሉኻ፣ የብለይ፣ ግን ማንታ ኮንካ ኣለኻ። ኣብቲ ቀይርካዮ ዘለኻስ ማንታ ኮንካ ኣለኻ። መን እዩ ምዕባይካ? ኣስመሮም። ምዕባይካስ ኣስመሮም ኢልካዮም። ንኢሚግሬሽንሲ ምዕባይ ኣስመሮም ኢልካዮም። ንስኻ ግን ኣብቲ ቀይርካዮ ዘለኻ ነስመሮም ተዓብዮ። ስለዚ ነጽጉኻ። ስለዚ ቤት ፍርዲ ይውስን ዶ? ኢሚግሬሽን ከዓ ምስቲ ህልው ናይ ስድራ ቤትካ ኩነታት ኣዛሚዶም፣ ያ፣ ሕጂ ገሊኦም እንታይ ይገብሩ? ኣብ ቤት ፍርዲ ከይዶም ዓጀውጀው ኢሎም ይቕይርዎ። ሽዑ ተመሊሶም ኢሚግሬሽን ምስ ረኣይዎ፣ መንነት ዝወሰደሉ ዕለትሲ ወዲ 12 ዓመት ይኸውን። ከመይ ገይሩ ወዲ 12 ዓመት ወረቐት መንነት ትወስድ? ወረቐት መንነት እኮ ወዲ 18 ዓመት እዩ ዝወስድ። ነቲ ዕድመ ምስ ኣራብሕዎ፣ ምስ ረኣይዎ፣ ምስ ምስታይ፣ ወዲ 12 ዓመት። መን ሂቡካ ደኣ ትሕቲ ዕድመ መንነት? ኣብኡ መጽእ ሽዑ እቲ ሓሶት ማለት እዩ። ሽዑ ነጽግዎ እቲ ናይ ቤት ፍርዲ ማለት እዩ። እዚ እዩ እቲ ጉዳይ። እዚ እዩ እቲ ጉዳይ። እዋ። ሽም ከ ሽም ንኣብነትሲ ኣነ ያሬድ ተስፋዬ፣ እዋ። ኖዋ ያሬድ ክበሃል ደሊ። ሕጂ ኣብ ሕጊ ናይ ኤርትራ ወካል፣ ኣብ ሕጊ ናይ ኤርትራ ቀዳማይ ሽምካ ክትቕይሮ ትኽእል ኢኻ። ወላ ሓደ ዘጋጥመካ ተጻብኦ የለን። ኣነ ስሌማን ዝበሃል ድሕሪ ሕጂ ኣይደልዮን። ዝኾነ ነገር መመኽነይታ ኣቕሪበ ዝውደኒ የለን። ሳልሕ ክቕይረ ኢለ ንዓይ ጥራይ ስለ ትትንክፍታ ሽም ቀሊልን ኣብ ሓጺር ግዜ ዝውዳእ እዩ። ቀዳማይ ሽምካ ክትቕይር፣ ስድራ ቤትካ ክትቕይር ኣይፍቀድን እዩ። ፍጹም። እዋ፣ ስለምንታይ? ድሕሪ ስድራ ቤትካ ቀይርካ እኳ፣ ያሬድ፣ እቲ ዝቀየረ ሰብ እኮ ሓውካ ኣይኮነን ንዓኻ። ስድራ ቤትካ እንድሕር ቀይርካ እኳ፣ ወዲ እምባደርሆ እንድሕር ኮይኑ እቲ ሰብ፣ ወዲ እምባደርሆ ኣይኮነን ማለት እኳ እዩ። ስድራ ቤትካ ክትቅይር ኣይፍቀድን እዩ። ሽምካ ጥራይ ኢኻ ክትቅይር ትኽእል። ናይ ስድራ ቤትካ ሽም ክትቅይር እንተኾንካ፣ ብጌጋ ኣነ ኣብ ስደት ከይፈለጥኩ ካልእ ሰብ ይዕብዩኒ ገለ ኢልካ ጭብጢ ኣቕሪብካ ናብቲ ሓቀኛ ስድራ ክትምለስ ትኽእል ኢኻ። ትኽእል ኢኻ። ናብቲ ሓቀኛ ስድራ። ናብቲ ሓቀኛ። ንሓቀኛ ስድራ ኸኣ፣ ኣነ እኮ ሕጂ ስሌማን ሓቀኛ ሽመይ እዩ። ነዚ ሓቀኛ ስሌማን ገዲፈ ሃብተ ክበሃል እኽእል እየ። ነቲ ሓቀኛ ገዲፈ ብጋህዲ ነቲ ፈራዳይ ክብሎ እኽእል እየ። ስሌማን ጸሊኤ እያ ክብሎ እኽእል እየ። ብጋህዲ ግን ነቦይ ከዲዐ ክቕይር ኣይክእልን እየ። ንምንታይ? ምስቶም ኣሕዋተይ ሓደ ይከውን እየ ሽዑ። ዓደይ ከኣ ኣብቲ ዓደይ ክኸውን ኣይክእልን እዩ። ስለዚ ናይ ፋሚሊ ሽም ክትቕይር ኣይፍቀደካን እዩ። ቀዳማይ ሽምካ ክትቕይር ግን ትኽእል ኢኻ። ትኽእል ኢኻ። ብገለ ርዱእ ምኽንያት ምልእ ስም ኣቦ ማለት ክሳብ ኣቦሓጎ ወይ ብወገን ኣደ እውን ከምኡ ክትፈልጦ እንተዘይክኢልካ እንታይ መፍትሒ ኣለዎ? ናይ ኤርትራ ዜግነት ክመልእ ክመጽእ ክኽእል ከሎ ሓድሽ፣ ብፍላይ ሓድሽ ድሕሪ መተካእታ ኮይኑ ቀሊል እዩ ስለ ዝነበሮ፣ ሓድሽ ክሳብ ራብዓይ ኣባሓጎኡ፣ ካብ ናቱ ሽም ጀሚርካሲ ክሳብ ራብዓይ ክኸይድ ኣለዎ። ተረዲኻኒ? ሰመረ፣ ተስፋይ፣ ሃብተ፣ ገርግሽ ክብል ክኽእል ኣለዎ። ክሳብ ኣርባዕተ ክበጽሕ ክኽእል ኣለዎ። እዞም ኣርባዕተ ከተምጽኦም ኣለካ ዜግነት ናይ ኤርትራ ክትሓትት ከለኻ። በደኻ ልክዕ ከምኡ። ሕጂ ንስኻ እንታይ ኢኻ ትብለኒ ዘለኻ? ብሰንኪ ዝተፈላለየ ምኽንያትሲ ኣቦኡ ጥራይ ይፈልጥ። ኣባሓጎኡ ዘይፈልጥ። ኣባሓጎኡ ዘይፈልጥ ክኸውን ይኽእል እዩ። ነባሓጎኡ፣ ኣባሓጎኡ ኸኣ ይፈልጥ። ኣርባዕተስ ክበጽሕ ኣይክእልን እዩ። ክልተ ጥራይ ይበጽሕ። ከምኡስ ብዙሕ እዩ ዘጋጥም። እወ፣ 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 እወ። ሕጂ ኣብዚ እዋን ዘለዋ ደቂ ኣንስትዮ ሕጂ ኣለዋ፣ ገሊአን የስሕቓኒ እየን። ናይ ቀደም ኣዴታትናሲ ንሰብኡተን ክሳብ ሻብዓይ ወለዶ እየን ዝጽውዖ። ሕጂ ኣነ ናይ ሓቂ ሶሪ ተሓዛለይ፣ እተን ደቂ ኣንስትዮ ናይ ሕጂ መንእሰያት ፈተወክን እየ፣ ብኸምኡ ይኮንኩን ዝዛረብ ዘለኹ። በዓል ቤትኪ መን ሽሙ ገለ ትብላ ምሽ ትነግረካ፣ ኣቦኡ ትነግረካ፣ ገሊአን ኣቦኡ ይነግረኻ። ዋ፣ እንድዕሉ መን እዩ ቡባ ኣብለኻ? ገሊአን ኣቦሓጎ እሞ ይትሕሰቦ። ዓዱ ኣይፈልጣን ገሊአን። ኣበይ ዓዱ በዓል ቤት ክትብላ፣ እንድዒ ኣበይ ዓዱ ከበጃኻ ገለ ትብለካ። ሕጂ በቲ ሓደ ወገን ጽቡቕ እዩ፣ ኤርትራዊ ኢላ ተመሪዓቶ ጥራይ። ክሳብ ከምኡ እዩ። ሕጂ እንተ ደኣ ዝርዝር ክሳብ ወለድኡ ክሳብ ራብዓይ ዘይበጽሕ ኮይኑሲ ዜግነት ኣይወሃቦን ማለት ድዩ? እንታይ እዩ ክገብር ኢኻ ትብል ዘለኻ? ሕጂ ሓደ በሽቀጥቀጥ ኣይንብሎን ኢና። ምኽንያቱ ዘመድ ዘይብሉ፣ ኣኮ ዘይብሉ፣ ሓወቦ ዘይብሉ ሰብ የለን። ፈትሽ ኢና ንብሎ። ኣይነተባብዖን ኢና። ኣብዚ ኢንተርቪው ከዓ ከም መተባብዒ ኮይና ክትመጽእ ኣይትኽእልን እያ። ዘመድ ዘይብሉ ኤርትራዊ የለን፣ ሓትነት ዘይብሉ፣ ኣሞት ዘይብሉ፣ ክሳብ ራብዓይ ወለዶኻ ኣምጽእ ኢና ንብሎ። ኣብ ዕጹው መገዲ ተበጺሕና ግን ቃል ማሕላ፣ ቃል ማሕላ ንገብር፣ ናይ ቀረባ ቤተሰቡ ግን ከቕርብ ክኽእል ኣለዎ። ኣብኡ ሓደ ሰብ ቃል ማሕላ ነግብረሉ፣ ናይ ቀረባ ቤተሰቡ ኣብ ኤርትራ ዝሕተተሉ ክቕርብ ክኽእል ኣለዎ። ነቲ ዓዲ ንፋስ ዓደ ይብል ኣሎ። ክሳብ ኣቦኡ ይፈሊጡ፣ ኣቦሓጎኡን ገለመለን ክፈልጥ ኣይከኣለን። ሕጂ እቲ ናይ ቀረባ መቕርቡ ንምንታይ ይሕተት ኣሎ? ነቲ ተሪፉና ዘሎ ሃጓፍ ንክምልኣልና ማለት እዩ። ኢሚግሬሽን ክምልኣ ኣሎ። እቲ ኣቕሪብዎ ዘሎ ወኪል፣ እዚ ሰብ እዚ ግን ኣይንፈልጦን ኢና። ቧዕ፣ እዚ ሰብ እዚ ዓዲ ንፋስ ኣይንፈልጦን ኢና። እዚ ሰብ እዚ ኣብ ድግሳ ኣይንፈልጦን ኢና ተትሕር ተባሂሉ ትዕጾ እታ ፋይል። ኣይወስድን ዜግነት። ኣይትኽፈትን እያ። ኣይትኽፈትን እያ። ግን ሓደ ሰብ ክሳብ ኣቦኻ ጥራይ ፈሊጥካ፣ ኣቦሓጎኻ ኣይፈለጥካን ኢልካ ኣይትዓጽዎን፣ ቃል ማሕላ ጌርካ እሞ ናይ ቀረባ መቕርብ ተሓታቲ ኣብ ኤርትራ መን ኢልካ ንኢሚግሬሽን ትሰደሎ። ስለዚ ኣልተርናቲቭ ሕጂ እቲ መገድታት ንምንታይ እዮም ናይ መቕርብ ኢሚግሬሽን ኣብኡ ዝሓቱ መስለካ? ሃጓፍ እንተለዎ እቲ ፋይል ነቲ መቕርብ ጽውዕዎ። ዋ፣ እዚ ቆልዓ እዚ ሲ ክሳብ ክልተ ጥራይ በጺሑ፣ ኣቦሓጎኡ ይፈልጥ እንድዩ፣ መበቆል ዓዲ ይፈልጥ እንድዩ፣ ትፈልጥዎ ዲኹም? ዋ፣ እዚ ወዲ ዓድና እንድዩ፣ ብንእሽትኡ ተሰዲዱ እምበር ከምዚ እሞ ሰለስተ መሰኻክር ኣምጽኡ ተባሂሉ ነቲ ሃጓፍ ይመልእ። እቲ ዓዲ ክትፈልጦ እንተዘይከኣለት ግን እቲ ጉዳይ ዕጹው ይኸውን። ስለዚ ስሌማን ኣብ ብሰንኪ ስደት ጠፊኡ ዝነበረ ሙሉእ ስሙ መበቆል ዓዱ ዘይፈልጥ ምስ ዝቐርብ ከ እንታይ? ስለዚ ምስዚኣስ ኣነጻጺርካሲ ኣተኣሳሲርካ ግለጸለይ። እንታይ ትገብሩ? እንታይ ፍታሕ ተምጽኡ? እዋ፣ ሕጂ እቲኣ ሓንቲ ካልእ እንድያ። እዚኣ ብሰንኪ ስደት ሕጂ ገሊኦም ሕጂ ኣብዚ ዝዓብዩ ኣለዉ። ብናእሽቶም ዝተሰደዱ፣ ናእሽቱ ኣንደር ኤጅ ከለዉ ወላ ሓንቲ፣ ዳርጋ ኣቦኦም ጥራይ እዮም ዝፈልጡ ዓዶም። መበቆል ዓዲ ተኢልካ ዓዶምሲ ዘይፈልጡ። ዋት እዮም ዝብሉኻ። ኤርትራ ብሉኻ። ካልእ ኣስመራ ገለ ብሉኻ። ምናልባት ነፊዖም ተተባሂሎም። ሕጂ እዚኦም ጸገም እዮም። ሕጂ እዚኦም እንታይ ኢና ንብሎም ንሕና? ገለ ቀረባ ቤተሰቦም ኣብዚ ንፍትሽ ማለት እዩ። ቀረባ ቤተሰቦም። ሕጂ እቶም ቀረባ ቤተሰቦም ይሕግዝዎም። ቀረባ ቤተሰብ ኣብዚ እንተዘይብሎም ግን ኣብ ኤርትራ ቤተሰብ ዘይብሉ ስለ ዘየለ ናቱ የቕርበልና። ክንድኡ እቲ ቤተሰብ ኣብ ኤርትራ ተሓታቲ ክኸውን ማለት እዩ። እዚ ቆልዓ እዚስ ኣብ ስደት እዩ ዓብዩ። ዝፈልጦ ነገር የለን። ትፈልጦ ዲኹም? እወ፣ ንፈልጦ፣ ወዲ ዓድና እንድዩ። ኣቦኡ ከምዚ፣ ኣዲኡ ከምኡ ተባሂሉ። ብኡ እኳ እቲ ወኪል ኣብኡ ዝምላእ ወኪል ኣቕርብ ዝበሃል ኣብቲ ናይ መንነት ንኹሉ ሰብ ድወለሉ ማለት እኳ ኣይኮነን። ኣይድወለሉን እዩ። እንተ ደኣ ኣብኡ ርኡይ ረኺቦሞ፣ ኣብቲ ኮምፒውተር ናይ ኣቦኻ ረኺቦሞ፣ ናይ ኣዴኻ ኣይድውሉን እዮም። ንገለ ጸገማት ተረኺቦም ንምድዋል እኳ እዩ። ጸዊዖም እንታይ እዛ ሃጓፍ እዚኣ ኢሎም ንምምላእ እዩ። ክሳብ ሕጂ ከኣ ክፍሊ ኢሚግሬሽን ናይ ዜግነት ኣዝዮም ጥንቁቓት፣ ኣዝዮም ንፉዓት፣ ኣዝዮም ናይ ምጽራይ ክእለት ዘለዎም እዮም። ጽቡቕ። ከምዚኣ እታ ኖ፣ ኖ፣ ጽቡቕ። ዜግነት ይሕደግ ዶ? ስለምንታይ ይሕደግ? ብኸመይ ኣገባብ ክሕደግ? እወ፣ ዜግነት ሕጂ ንመን ይሕደግ መስለካ? ንኽልተ ነገር። ሕጂ ዜግነት ብትውልዲ ኣይሕደግን እዩ። ወይ እቶም ብመበቆል 92 ዓመት እዩ። 92 ዓመት እውን እንድሕር ኮይኑ፣ ሕጂ ኣብዚ እዋን እዚ ብመበቆል እንዲ፣ ሕጂ ዜግነት ብትውልዲ ኣይሕደግን እዩ። ዋላ ዓብዪ ገበን እንተገይሩ ተኣስሮ ኢኻ። ናበይ ኢኻ? ኣሕዲግካስ ናበይ ኢኻ ክሰዶ? ናበይ ኢኻ ክሰዶ? ተረዲኻ ዶ? ንኣብነት ሕጂ እንግሊዛዊ እንድሕር ኮይኑሲ፣ እቲ ዝለዓለ ገበን እንድሕር ገይሩ፣ ተረዲኻኒ? ይኣስርዎ፣ ብሕጊ ይፈርድዎ። ዜግነት ብፍቓድ ተሂቦሞ ነይሮም፣ ግን ሕጂ ተኣታተውዎ ኣለዉ። ክሕድጉኻ እውን ይኽእሉ እዮም፣ ዋላ እዞም እንግሊዝ ማለት እዮም። እዚ ናይ ማይግሬሽን ዝገለ እዚ ሕጂ ዘምፅዎ ዘለዉ ዘረባታት። ስለዚ ኣብ ኤርትራ ኣብ ሕጊ ሰፊሩ ኣሎ፣ ኣብዚ ናይ ኣዋጅ ናይ 92 ብፍቓድ እንድሕር ወሲድካ ጸኒሕኻ፣ 5 ዓመት ዝእስር ገበን ተገይርካ ትሕደግ ኢኻ። በቃ። ቀጥታ ትሕደግ። ዘረባ ዘይብላ። ሓደ። ቁጽሪ ክልተ፣ ምስ ሃገራዊ ክድዓት፣ ምስ ጸላኢ እንድሕር ተሓባቢርካ። ንኣብነት ሕጂ ሓደ ዜግነት ብትውልዲ ዘለዎ፣ ብትውልዲ ኤርትራዊ ዝኾነ መበቆሉ፣ ምስ ጸላኢ እንድሕር ተሓባቢሩ ተኣስሮ ጥራይ ኢኻ። እንታይ ኢኻ ክትገብሮ? ዓዱ እንድዩ። ንመን ደኣ ክተረክቦ? ዓዱ እዩ፣ እቲ ብትውልዲ። እቲ ብፍቓድ ኢትዮጵያዊ ኮይኑ፣ ኬንያ ኮይኑ፣ ወይ ገለ ኮይኑ፣ ብፍቓድ ዜግነት ሂብካያ ዝነበርካ፣ ጁንስያ ብተጀንስ ዝብልዎ ዓረብ፣ ሂብካያ ዝነበርካ ግን፣ ሓደ ምስ ጸላኢ እንድሕር ተሓባቢሩ፣ ወይ ከኣ ልዕሊ 5 ዓመት ዝእስር ገበን እንድሕር ገይሩ፣ ነታ ዜግነት ስሒብካ ዓድኻ ኪድ። እዚ ጽሑፍ እዩ ኣብቲ መምርሒ ናይ ዜግነት ዘሎ። ጽቡቕ እዩ። ስለዚ ዜግነት ብትውልዲ ግን ኣይትሕደጎን ኢኻ። ትኸሶ፣ ተኣስሮ ጥራይ ኢኻ። ብመውስቦ ከኣ ትሕደግ ኢኻ። ብመውስቦ፣ ተረዲኻኒ? ብፍቓድን ብመውስቦን ዝተዋህቦ። እዚአን ክልቲአን። ብፍቓድ ጠዋል ትሕደግ። ጽቡቕ መሰጋገሪት እንዲኻ ጌርካለይ ዘለኻ። ብዙሕ ኣዛራቢት ኮይና ዘላ፣ እዛ ሓዳሽ ናይ ዜግነት መንነት ID ካርድ። ከመይ ኣላ? እንታይ ሓድሽ ነገር ትበና? ብጣዕሚ ብዙሕ እዩ ዝመጸና ዘሎ ሕጂ። ብጣዕሚ ብዙሕ ህዝቢ ዝምዝገብ ዘሎ። ሕጂ ሎማዓንቲ ከማን ዳርጋ 300 ድዩ 400 ተሰሪሑ መጺና። ሎማዓንቲ? እወ፣ እወ፣ ሎማዓንቲ። ስለዚ ብዙሕ እዩ ሰብ ዝምዝገብ ዘሎ፣ ብዙሕ እዩ ዝመጸና ዘሎ። ትሕዝቶኣ ከመይ እያ? ብልጫን ትሕዝቶ ኣብቲ ውሽጢ ማለትካ ድዩ? ኮንቴንት ናታስ ግለጸለይ። ትሕዝቶ ላቲን እያ። እንታይ መስለካ? እንታይ መስለካ ከምኡ ዝብለካ ዘለኹ? ብዙሕ ግዜ ሲ እዚ ናይ ዜግነት ሕቶ ሲ ኣካታዒ ኣዛራቢ ኮይኑ ዘሎ። ሕሉፍ ሓሊፍካ ሓበሬታ ስለ ዘይብሉ፣ እቲ ኮንቴንት ስለ ዘይብሉ ኢላ እምበር ኣብቲ ማሕበራዊ ሚድያ ከም ኣርእስቲ ቀጻሊ ቀጻሊ እዩ ዝመጽእ። ከም ንፈልጦ ድማ እቲ ናይ ግዝያዊ መንግስቲ ኤርትራ ዝነበረ መንነት ድማ ንክንደይ ነገር እዩ ተሽሚዑ ጸኒሑ። ነዚ ኩሉ ግምት ዘእተወ ረቂቕ ዝኾነ ስራሕ እዩ ተሰሪሑ ብክፍሊ ኢሚግሬሽን። እስኪ ግለጸለይ ብዛዕባ እዛ ዘሎ ሓዳሽ ዜግነት እዛ። እዋ፣ ሕጂ እዛ ዜግነት ናይ ኤርትራ፣ እታ ቀንዲ ታርጌትና እንታይ እያ? ነብሲ ወከፍ ኤርትራዊ ኣብ ዝሓጸረ ግዜ ቆጸራ እንዳገበረ ክምዝገብ ክኽእል ኣለዎ። መጠንቀቕታ ሂቦም እዮም ክፍሊ ኢሚግሬሽን። ስለዚ ኣናውንስመንት ማለት እያ። እዋ፣ ሂቦም እዮም። ማለት ሲ እታ ዕለት ኣይወሰኑን ኣለዉ ክሳብ ዕለት ክንድዚ። ኣብ ዝቐረባ እዋን እውን ውሱን ይኾኑ። ዝፈለጥናዮ ነገር የለን። ግን ኣጠንቂቖምና እዮም። ሰብሲ ዘገም ክብል የብሉን። እቲ ናይ ቀደም ዜግነት ኣብቂዑ እዩ፣ ሓድሽ ክምዝገብ ኣለዎ። ስለዚ ኣብ ሓደ እዋን ዝመጽእ 3 ወርሒ ኣቋሪጽናያ ኣለና፣ እዛ ናይ ቀደም ሰማያዊ ኣይትሰርሕን እንድሕር ኢላ፣ ሽዑ ኣብ መገሻ፣ ኣብ ካልእን ካልእን ዕንቅፋት ከጋጥመኩም ስለ ዝኽእል፣ ንኹሉ ኤርትራዊ ቆጸራ እንዳገበረ ክምዝገብ ኣለዎ። እዚ ሓድሽ። ሕጂ ክልተ፣ ኣገዳሲት እንድያ። እወ፣ ሓድሽን መተካእታን ማለት እዩ። እዛ ኤርትራዊ መንነት፣ እዛ ID ካርድ፣ እዛ ሰማያዊት እዚኣ ኣብ ሓደ እዋን ጠጠው ክትብል ትኽእል እያ። ክትብል እያ፣ ኣብዚ ቀረባ እዋን ክትብል እያ፣ ክትብል እያ። ስለዚ ስለዚ ተሓዳሽ ክትምዝገብ ኣለካ። ክዛረበላ ስለ ዘለኹ እየ። እወ፣ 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 ተረዲኤካ። እቲ ዕለት ልክዕ ኣይበሉናን ኣሎ። ናብኡ ገጹ ዘምርሕ እዩ። ምኽንያቱ ነዊሕ ዕድል ሂቦሞ እቲ ኤርትራዊ ዝሰለይ እናበለ ከምዚ 10 ዓመት፣ 5 ዓመት ክኸይድካ ኣይግቡእን እዩ። ስለዚ ኣብ ሓደ እዋን ኣብ ውሽጢ ዝመጽእ ዘሎ 6 ወርሒ እቲኣ ኣብቂዓ እያ ክብሉ ስለ ዝኽእሉ፣ ነብሲ ወከፍ ኤርትራዊ ቆጸራ እናገበረ ነዛ ሓዳሽ ዜግነት ክምዝገብ ኣለዎ። እታ ናይ ቀደም ሰማያዊ ኣብቂዓ እያ፣ እታ ሓዳሽ መጺኣ ዘላ ንሳ እያ እታ እስታይ። ስለዚ ኣብኡ ግን እስታይ ኣሎ፣ ሓድሽ መንነት፣ እንታይ እንታይ ዘድሊ ክንፈልጦ ኣለና። ምኽንያቱ ሓድሽ ዝደሊ ሰብ ኣውጺኡ ዘይፈልጥ ሰብ እንድሕር ኮይኑ ሽዱሽተ ስእሊ ሒዙ ክመጽእ ኣለዎ። ቀንዲ ኣርባዕተ እንዲ ዘድሊ፣ ክልተ ግን ገለ ገለ ነገራት ምስቲ ዜግነት ተኣሳሰረ ካልእ ነገራት ከድልዮ ስለ ዝኽእል ሽዱሽተ ስእሊ ሒዙ ክመጽእ ኣለዎ። ምሉእ ስም ክሳብ ራብዓይ ኣባሓጎ ናይ ኣቦ። ናይ ኣቦ። ናይ ኣቦ። ምሉእ ስም ክሳብ ራብዓይ ኣባሓጎ ናይ ኣደ። ናይ ክልተ ወለዲ መበቆል ዓዲ። ኣበይ መበቆል ዓዶም? ያ? ካልእ ናይ ኣቦን ናይ ኣደን ቁጽሪ መንነት። እንተኸፊኡ፣ እንተኸፊኡ፣ እንተኸፊኡ ግን ናይ ሓዲኦም ከቕርብ ኣለዎ። ቅድሚ ናጽነት መንነት ዘይነበሮም ቀደም ኣሪጎም ዝሞቱ ድሕር ኮይኖም ንሱ ደሓን ኣብዚ ምስ መጸ ካልእ ምፍታሕ ኣለዎ። ግን ዝኾነ ሰብ ኤርትራዊ ዜጋ ናይ ኣቦኡን ናይ ኣዲኡን ቁጽሪ መንነት ከቕርብ ኣለዎ። እንተኸፍአ ከኣ ካብ ናይ ክልተ ወለዲ ናይ ሓደ ማለት እዩ። ናይዞም መተካእታ ንሓትት ዝነበረና ግን ቀሊል እዩ። እንታይ ፕሮሰስ እዩ እሱ? ናይ መተካእታ እንታይ ኢኻ ትገብር? እታ መንነትካ ሒዝካ ትቐርብ። ወዲእኻ ኣርባዕተ ስእሊ ሒዝካ ከኣ ትቐርብ። ካልእ ነገር የብልካን። ኣርባዕተ ስእሊ ሒዝካ ትቐርብ። እታ መንነትካ ጠፊኣ ተኾይና ኮፒ። ኮፒ ጠፊኣ እንድሕር ኮይና ቁጽሪ መንነት። ቁጽሪ መንነት ሒዝካ መጺኻ፣ ጠብዓን መሊእኻ ኢኻ ቅድሚ ሕጂ፣ ክሳብ ራብዓይ ኣቦሓጎኻ ኣይጠፍኣካን እዩ። ምኽንያቱ ኣሎ፣ እቲ ሰነድሲ ኣብ ክፍሊ ኢሚግሬሽን ስለ ዘሎ፣ ኣብቲ ኮምፒውተር ስለ ዘሎ ጸገም ኣይኮነን። ስለዚ እቶም ሓድሽ ብፍላይ ትመልኡ ሽዱሽተ ስእሊ፣ ምሉእ ስም ናይ ኣቦ ክሳብ ራብዓይ ኣቦሓጎ፣ ምሉእ ስም ናይ ኣደ ክሳብ ራብዓይ ኣቦሓጎ፣ ናይ ክልተ ወለዲ መበቆል ዓዲ፣ ናይ ክልተ ወለዲ ቁጽሪ መንነት ወይ ከኣ እንተኸፍአ ናይ ሓደ ወላዲ ወይ ናይ ኣቦ ወይ ናይ ኣደ ቁጽሪ መንነት ሒዝኩም ክትቐርቡ ኣለኩም ማለት እዩ። ሱሌማን፣ ኣብ ምዝገባ መንነት እተን ዘይፍቀዳ ኸ እንታይ እየን? ኦኬ፣ ሕጂ ዘይፍቀዳን ብሕጊ ተኸልከለን ይፈላለ እንድዩ። ሕጂ ዘይፍቀዳ ሓደ ዓይንኻ ዝሽፍን ጉልባብ ዘይፍቀድ። ሕጂ ናይ ዓረብ ባህሊ ኣሎ፣ ሃይማኖት እኳ ክብሎ ኣይክእልን እየ። ምስ ሸሪዓ ድዩ ዋላ ምስ ገለ ዝኸይድ ኣሎ፣ I don't know፣ ምስ ሸሪዓ ከይድ ገለ ኣይፈለጥኩን። ሙሉእ ገጽካ ሸፊንካ ዓይንኻ ዘይረአ፣ እዚ ኣይፍቀድን እዩ። ካልኣይ፣ ዝተጋነነ መጋየጺ ኣይፍቀድን እዩ። ኣዝዩ ሜክኣፕ፣ ወዲ ኣዝዩ ሜክኣፕ ክገብር ኣይክእልን እዩ፣ ኣዋልድ እየን ሓቀ። ዝያዳ ሜክኣፕ ገይረን ዝመጻ ደቂ ኣንስትዮ ኣይንቕበለን ኢና። ተኳሒላ ኣይትመጽእን፣ ጸባቢቓ ኣይትመጽእን፣ ገለ ኣይኮንናን ንብል ዘለና። ግን ንመልክዕ ዝቕይር መጋየጺ ኣይፍቀድን ማለት እዩ። ኣብ ስእሊ ኢና ንዛረብ ዘለና። እወ፣ እቲ ዘይፍቀድ ኢኻ። ብሕጊ ዝሕትት ካልእ እዩ፣ ዘይፍቀድ ኢኻ ትብል ዘለኻ። ካልእ ኣብ እዝኒ መንጠልጠል ኣይፍቀድን እዩ። ነጻ ስእሊ ክትሰኣል ከለኻ ዝያዳ ገጽካ እንድዮም ደሊኻ፣ ቅርብ ኢልካ ገጽካ እንዲኻ ትሰኣል። ኣብዚ መንጠልጠል ኣይፍቀድን እዩ። ጸሊም መነጸር ኣይፍቀድን እዩ። ነባሪ ፍሉይ ምልክት ከኣ ኣጥፊእካዮ ክትመጽእ የብልካን። ሕጂ ነባሪ ፍሉይ ምልክት እንታይ? ብሮት ትነብረካ ሕጂ ብዚ ብገለ ሜካጅ ጌርካ ኣጥፊእካዮ ክትመጽእ የብልካን። ነባሪ ሽዑ ተውሳስ ወጺኡካ ኣጥፊእካዮ ኣይኮንኩን ዝብለካ። ነባሪ ዝኾነ ናትካ ቀንዲ መለለዪ ዝነበረ ምልክት ኣብ ገጽካ ብትፈላለዩ ሜካጅ ኣጥፊእካዮ ክትመጽእ የብልካን። ልክዕ ንስኻ ኮንካ ክትመጽእ ኣለካ። ዘይቲ ክትገብር የብልካን። ትሕጸብ የብልካን ኣይኮንኩን ዝብለካ። ንመልክዕኻ ዝቕይር መጸባበቒ ክትገብር የብልካን። እዚ እቲ ዘይፍቀድ እዩ ማለት እዩ። ያ። ተረዲእካ። እወ። ኣብ ምዝገባ ዜግነት ብሕጊ ዝሕትትከ? ብሕጊ ዝሕትት ሕጂ ኣብዚ ጥንቃቐ ኣሎ። ኣብዚ ሕጂ ገለ ኤርትራውያን ከይፈለጡ ገይሮሞ ክሳብ ኣብ ማእሰርትን ገለን በጺሖም እንድዮም። እዚአን ብተገዳስነት ክትሰምዑ ንደሊ ማለት እዩ። ክልተ እየን። እቲአን ብሕጊ ዝሕትታ እስራኻ እየን ከኣ። ሓደ ዘይሓቀኛ ሓበሬታ ምሃብ። ንኢሚግሬሽን ሲ ብገለ ነገር ክተደናግሮም ትኽእል ኢኻ። ጌጋ ዓዲ ሂብካ ድዩ፣ ጌጋ ኣደ ሂብካ ድዩ፣ ገለ ክትመጸካ ትኽእል እያ እታ መንነት ብገለ። ክንደየናይ ብዙሕ ንክፍሊ ኢሚግሬሽን ክትሓልፎም እኳ ጸገም እዩ፣ ግን ከምኡ ኢሮር ክርከብ ይኽእል እዩ። ምስ ትርከብ ብሕጊ ትእሰር፣ ብሕጊ ትሕተት። ጌጋ ሓበሬታ ክትህብ የብልካን። ኣብ መበቆል ዓድኻ፣ ኣብ ምሉእ ሽምካ፣ ኣብ ኣዴኻ፣ ኣብ ገለመለ ኩሉ እቲ ኣብቲ ፎርም ዝምላእ ጌጋ ዝኾነ ሓበሬታ እንድሕር ሂብካ ብሕጊ ሕትት። እታ ዓባይ ከም ገበን ትቑጸር ግን ክልተ ግዜ ምምዝጋብ። እዚ ሕጂ ንኣብነት ክልተ ግዜ ምምዝጋብ እንታይ ማለት እዩ? ናይ ቀደም ነይሩካ ሕጂ ትቕይር ኣለኻ። እዚ ክልተ ግዜ ምምዝጋብ ኣይኮነን። ንኣብነት እዚ ሓድሽ መንነት ሲ ተመዝገቡ ተባሂሉ ኣሎ። ሓደ ሰብ ኣብዚ ተመዝጊቡ ከይዱ ብዚ ሓድሽ መንነት እንደገና ኣብ ኣሜሪካ ተደጊሙ ኣብ ኣይርፖርት ክኸይድ ከሎ ይቕየድ፣ ይእሰር እዩ። ስለምንታይ? ክልተ ያሬድ ትወጽእ ኣላ። ብክልተ ቁጽሪ መንነት ክልተ ያሬድ ተስፋይ ኣብቲ ዓዲ ትጽውዑ ኣለኹም። ብግብሪ ብዛ ዓዲ ሕጂ ከምኡ ዘጋጠሞም ኤርትራውያን መጺኦምን እዮም። ክልተ ውጽኦም ብጌጋ እንታይ ክንገብር ኢሎምኒ። ኪዱ ከምዛ ንፊ ሕልፍዋ ተኣሰሩ ኢለዮም። ዋላ ሓንቲ ትእሰሩ ኢኹም። ክንእሰር ክንኸይድ? እወ ኪዱ ኢለዮም። መብዚ ኮፍ ኢልኩም ክትነብሩ? ከይዶም። ከይዶም ኢሚግሬሽን ቤት ፍርዲ ኣቕሪቦሞም። ቤት ፍርዲ ኣቕሪቦሞም፣ እቲ መቕጻዕቲ ቁሩብ እዩ። ኦኬ፣ ገሊኦም 7 መዓልቲ ተኣሲሮም፣ ገሊኦም 15 መዓልቲ ተኣሲሮም፣ ገሊኦም ብገንዘብ ተኣሲሮም፣ ብመግናሕቲ ወፂኦም ማለት እዩ። ንምንታይ? ክልተ ግዜ እቲ ሰብ ተመዝጊቡ ዘሎ። ስለዚ እንታይ ክገብር ኣሎ? ኣብ ሱዳን እንድሕር ተመዝጊብካ ናዛ ሓዳሽ መንነት ካልኣይ ግዜ ኣብ ዓዲ እንግሊዝ ክትደግም የብልካን። እዚ ብሕጊ እዩ ዝሕተት፣ ትእስረካ እዩ። ክፍሊ ኢሚግሬሽን ምስ ኣረጋገጹ ኣስመራ ምስ ኣተኻ ኣብ ቤት ፍርዲ እዮም ዘብጽሑኻ። ክልተ ሰብ ኮይኑ ተመዝጊቡ ኢሎም ኣይግድሶምን እዩ ንሳቶም። ብግርህና ዲኻ ጌርካዮ ዋላ ገለ? ስለምንታይ? 3 ሚልዮንን ሓደን እንድሕር ኮይንና ህዝቢ ኤርትራ ሲ 3 ሚልዮንን ክልተን ገይሩና ኣሎ እቲ ሰብ ብሓሶት ማለት እዩ። እዚኣ ብሕጊ ስለ ትሕትት ኩልኹም ኣብዚ ሓድሽ መንነት ኣብ ኡጋንዳ እንድሕር መሊእኹም ኣብ ኡጋንዳ መሊእና በሉና። ኣብዚ ባዕልና ምስ ኡጋንዳ ተዘራሪብና መንነትኩም ናብዚ ንስሕቦ ደኣ እምበር ኣብ ኡጋንዳ ተመሊእኻ መጺኻ ሓድሽ እንደገና ኸኣ ናብዚ ትመልእ እዚ ብሕጊ ሕትት እዩ። ክትፈልጦ ኣለና። ስሌማን፣ ወረቐት መንነት ክህልወካ እንታይ ኣገዳስነት ኣለዎ? እወ፣ ሕጂ ኣገዳሲት እያ። እንታይ መሰለካ፣ ወረቐት መንነት ሲ ሕጂ ልዕሊ 17 ዓመት እንድዩ ዘውፅእ። ሕጂ ኣብ ገለ ገለ ፅሑፋት ኣሎ ክእረም ዝደልዩ ኣነ፣ ዋላ ብሕጋዊ ፅሑፋት ትሪኤ ልዕሊ 18 ኢልና ንዛረብ ጌጋ እዩ። ልዕሊ 18 እንድሕር ኢልካ ወዲ 19 ማለት እዩ። ሕጂ ዜግነት ናይ ኤርትራ ዝመልእ ልዕሊ 17 ዝዕድሚኡ እዩ። ሕጂ ልዕሊ 17 ዝዕድሚኡ ኸዓ ሕጋዊ ጉዳያት ይገብር ማለት እዩ። ይምርዖ እዩ ሓቀ፣ ይፈትሕ እዩ ሓቀ፣ ላይሰንስ ኣውፅእ እዩ፣ ገለ መለ ገብር፣ ገለ ገብር። ሕጂ ወረቐት መንነት ሓደ ሰብ እንታይ ክብለካ ክእል እዩ? ኣነሲ ኤርትራዊ እንድየ እሞ እንታይ እሞ እንታይ ገለ ክብለካ ክእል እዩ። ግረን ወላ ሓደ ኣይግደድን እኳ። ኤርትራ ወረቐት መንነት ተውፅእ ኣይትግደድን ኢኻ። ግን መገሻ ከዓ ይሳለጠልካ። ኣነ ከዓ ከልአካ መገሻ። እስኻ መሰል ኣለካ። ኣየድልየንን ይኽእልካ። ፅቡቕ። ኣነ ከዓ ናይ መገሻ ኣገልግሎትካ ይገብረልካን ማለት እዩ። ክትምርዖ ከዓ ኣይትኽእልን ኢኻ። ስለምንታይ መዘጋጃ ቤት ክትቐርብ ከለኻ ኣነ ሃብቶም ተስፋ ጋበሬ ወይ ሳላሕ ዑስማን እያ ክትብል ከለኻ ኣበይ ኣሎ መረጋገፂ ክብለካ። ኣይትኸስስን ኢኻ። ኣይትኽሰስን ኢኻ። ገዛ ኣይትሸይጥን ኢኻ። ገዛ ኣይትገዝእን ኢኻ። ናይ ንገድ ፍቓድ ኣይትውፅን ኢኻ። ዝኾነ ሕጋዊ ነገር ሳ ኣይትገብርን ኢኻ ማለት እዩ። እዚ ሲምፕል ነገር እዩ። ኣብቲ ዓንተወይ ትንክፍ ዘበልካ ነገር ነይራ። ምስ ሃገርን ሃገራውነትን ሰንሲቲቭ ናሽናል ሴኩሪቲ ኢሹ ምዃኑ ዳርጋ ኩለን ሃገራት እየን ዝፈልጦ። ኢትዮጵያውያን ኣብዚ ብዙሕ ግዜ እዮም ዝጋገዩ። ዝሓለፈ እዋናት እውን ኣብዚ ዝሓለፈ ክልተ መዓልቲ ዝሰማዕናዮ ዘረባታት እውን ኣሎ። ኣዝዩ ንውግእ ዝዕድም ዝመስል ዘረባታት ኣሎ። ከም መዛዘሚ ነዚ ክንብሎ ፀናሕና ኣብኣ ቃልካ ክሰምዕ ደልየ ኣለኹ። ኦኬ፣ ሕጂ ኣነ እንታይ እየ ድብል፣ ናበይ ንመለስ መስለካ? ሕጂ እዚ ለንቅነ ዝነበረ ዘድልን ዘይድልን ዓጀውጀዋት ብኢትዮጵያውያን ናብ ኤርትራ እሞ ተመለስ። ንኣብነት የማነ ገብረ መስቀል፣ ሚኒስተር የማነ ገብረ መስቀል፣ ሚኒስተር ናይ ዜና፣ እንድሕር ኩሉ ናቱ ዝህቦ መልስታት ርኢኻ ኣዝዩ ብሱል፣ ትሑት ከኣ፣ ትሑት ግን ከኣ ዝግባእ መልሲ ዝህብ። የማነ ገብረ መስቀል ክጻረፍ ሰሚዕካ ትፈልጥ? ፍጹም። ስለምንታይ ዘይጻረፍ መስለካ የማነ ገብረ መስቀል? ድኹም ኣይኮነን። ያ፣ ድኹም ኣይኮነን። ኮንፊደንስ ኣለዎ ማለት እዩ። ኮንፊደንስ ኣለዎ። ኣብ ርእሲ እቲ ጸላእቱ ሲ ንዕቀት ኣለዎ ማለት እዩ። እዚኦም ሲ ቆልዑ እዮም ኢሉ ይሓልፎም ማለት እዩ። ስለዚ እቲ ምዙን ዝኾነ ርእይቶ ይህብ ማለት እዩ። ሕጂ ኩልና፣ ኣይ ሆፕ፣ ዝኾነ ሕልኽላኻት ኣብ ደገ ክፍጠር ከሎ ኣብ ትዊተር ናይ ኣብ የማነ ገብረ መስቀል ኣቲና እንተርኢና ብጣዕሚ ጽቡቕ እዩ። ስለምንታይ ሕጋዊ መልስታት እዩ ዝህብ። መልሲ ናቱ ኸኣ ኣዝዩ ቁርጥው እዩ። እዚ ንሰምዖ ዘለና ዓጀውጀውሲ ንዓና እዚ ዕድሜና፣ እዚ ዘለናዮ ጀነሬሽን ናትና ኣረብሪቡና፣ ነቦታትና እውን ኣረብሪብዎም። ኣሽንኳይ ሕጂ ኤርትራ ብሓያል መሪሕነታ፣ ፕረሲደንት ኢሳያስ ኣፈወርቂ ዝመርሖ መሪሕነታ፣ ድልዱል መሪሕነታ፣ ድልዱል ዝኾነ ሰራዊታ፣ ድልዱል ዝኾነ ሃገራዊ ሓድነት ዘለዋ ሃገርሲ ኣብ ሳሕል ብቁጽሪ ዝቁጸራ ብርጌዳት ቁንጣሮ እንከለና፣ ዓበይቲ ሓያላት ሃገራት በዓል ሩስያ፣ ኣሜሪካ፣ እስራኤል፣ ኩባ፣ የመን ብምሉአን ብነፈርተን ብገለን ደብዲበን ነዚ ህዝቢ እዚ ከንበርክኾ ኣይከኣላን። ኣሽንኳይ ሕጂ። ሕጂ ኩሉ ዝግበር ዘሎ ሕጂ ትረኻታት፣ ብፍላይ ብደቡብ በዚ ኢትዮጵያ ዝመጽእ ዘሎ ናይ ዓቕሊ ጽበት እዩ። ሰብ እቲ መወዳእታ ብሓደጋ ተጨፍሊቑ ክመውት እንከሎ ወይ ክሰሓብ ከሎ ዝገብሮ ድምፂ ሕማቕ እዩ። ከምኡ እዩ እቲ ምልክት ሕጂ። ከምኡ እዩ ምልክት። እቲ መሪሕነትና ኸዓ ሕጂ ገለ ሰባት እንታይ እዮም ዝብሉ? እንታይ እዩ ከምዚ ዓይነት ዘረባታት እንዳሃለዎ እንከሎስ እንታይ እቲ መንግስቲ ኤርትራ ዘይምልስ? ክብረት እዩ። እቲ ዘይምምላስ ክብረት እኳ እዩ። ክብረትን ኮንፊደንስን እዩ። ኣንበሳ እንድረእይዎ በረኻ፣ ወኻርያታት ክጎያ ክውጭጫ ከለዋ ስቕ ኢሉ ኳ ይድርየን። ስቕ ኢሉ ኳ ይድርየን። ኣይቐርብኦን እየን። ነቲ ኣንበሳ ግን ኣይቐርብኦን እየን። ስቕ ኢሉ ይድዕዞ። እንታይ እየን ዝገብራ ዘለዋ እዩ ዝብል። እንድሕር ቀሪበንኦ የጥፍአን ማለት እዩ። ስለዚ ናባና ገጾም ተመጺኦም እንታይ ከም ዝረኽቡ ይፈልጥዋ እዮም። ስለዚ ኩሉ ኤርትራዊ እንታይ ክፈልጥ ዘለዎ፣ እዚ ሓድሽ ነገር ኣይኮነን። እዚ ኩልና ክንርድኦ ኣለና። እዚ ኣብ ርእሲ ኤርትራ ዝግበር ተጻብኦ ሓድሽ ኣይኮነን። ንሕና ኸኣ ኩሉ ግዜ ርግእ ኢልና ሃገራዊ ሓድነትና ኣስሚርና፣ ኩሉ ጉዳይና ኸኣ ናብ ልምዓት፣ ምኽንያቱ ካብቲ ልምዓት እዮም ከውጹና ዝደልዩ። ናብ ልምዓት ጌርና ካብዚ ማሕበራዊ ሜድያ ሃጠው ቀጠው ወጺና፣ ረጊእና ብሓድነት እንተሰሪሕና ኩሉ ነገር ክስገር እዩ።